ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግጥማት ፕሪምየር ሊግ እንግሊዝ ቀዳም 23 ታሕሳስ ብሽዱሽተ ግጥማት ቀጺሉ ውዒሉ። ኣብ ማእከላይ ሰሙን ኣብ ግጥማት ካራባኦ ካፕ ብሊቨርፑል 5 ብ1 ተራኢኻ ካብቲ ውድድር ዝተገለፈት ዌስትሃም ኣንጻርታ ዝሓለፈ ሰሙን ካብ ኣንፊልድ ነጥቢ ተመቒላ ዝወጸት ማንቸስተር ዩናይትድ እያ ኣብ ሜዳ ለንደን ስታዲየም ጸዊዓ ተጻዊታ። ኣሰልጣኒ ማንቸስተር ዩናይትድ ኤሪክ ተን ሃግ ብሊቨርፑል እንተተሳዒሩ ክንደየናይ ከቅኒ እናተባህለሉ እዩ ማዕረ ወጺኡ መናውሒ መድሃኒት ወሲዱ ናብዚ ግጥም ኣትዩ። እዘን ክልተ ክለባት ኣብ ቅድሚ ዕረፍቲ ልዳት ሓድሕደን ክረኽባ ብዘይምኽኣለን ብዘይ ሸቶ ንዕረፍቲ ኣትየን። ድሕሪ ዕረፍቲ ዌስትሃም ኣብ መበል 72 ደቂቕ ብመንገዲ ኣብ ብሉጽ ቁመና ዝርከብ ኣጥቃዓያ ጃረድ ቦወን መሪሕነት ዝሓዘትላ ሸቶ ረኺባ። ድሕሪ 6 ደቂቕ ሸቶ ቦወን ጋናዊ ሙሓመድ ቅዱስ ንድኽመት መንእሰይ ኣከፋፋሊ ማንቸስተር ዩናይትድ ኮቢ ማይኖ መዝሚዙ ንመሪሕነት ዌስትሃም ናብ 2-0 ኣበሪኹ። ማንቸስተር ዩናይትድ መልሲ ከይሃበት ግዜ ተዛዚሙ ብዌስትሃም ሻምናይ ስዕረት ፕሪምየር ሊግ ናይዚ ዓመት ቀሚሳ ናብ ከተማ ማንቸስተር ተመሊሳ። ኣብዛ ግጥም መሓመድ ቅዱስ ብሉጽ ተጻዋታይ ናይዛ ግጥም ተጸዊዑ። ማንቸስተር ዩናይትድ ኣብ ኩሎም ውድድራት ኣብ ተኸታተልቲ ኣርባዕተ ግጥማት ሸቶ ከየመዝገበት ክትወጽእ ድሕሪ ሕዳር 1992 ንፈለማ ግዜኣ እዩ። ብዘይካዚ ማንቸስተር ዩናይትድ ኣብ ሰለስተ ተኸታተልቲ ግጥማት ፕሪምየር ሊግ ሸቶ ከየመዝገበት ክትወጽእ ኣብ ታሪኻ ንሳልሳይ ግዜኣ እዩ። እዛ ጋንታ ኣቐዲማ ኣብ ሚያዝያ 2005 ከምኡውን ኣብ ነሓሰ 2022 ተመሳሳሊ ፍጻመ ኣጋጢምዋ ነይሩ። ድሕሪ መስከረም 2012 ንፈለማ ግዜ ዌስትሃም ኣብ ኩሎም ውድድራት ኣብ ሜዳ ኣብ ዘካየደቶም ሰለስተ ግጥማት ሸቶ ከይተመዝገባ ተዓዊታ ወጺኣ። ማንቸስተር ዩናይትድ ኣብ ትሕቲ ተን ሃግ ኣብ ሰለስተ ተኸታተልቲ ካብ ሜዳ ወጻኢ ዘካየደቶም ግጥማት ፕሪምየር ሊግ እንግሊዝ ንካልኣይ ግዜኣ ክትዕወት ተጸጊማ። እዛ ጋንታ ዝሓለፈ ዓመት ወርሒ ግንቦት እውን ሰለስተ ካብ ሜዳ ወጻኢ ዘካየደቶም ግጥማት ምዕዋት ተጸጊማ ነይራ። ብዘመዝገበ ቀዳመይቲ ሸቶ መበል 11 ሸቶኡ ናይዚ ዓመት ዘመዝገበ ጃረድ ቦወን ድምር ናይ ፕሪምየር ሊግ ሸቶታቱ ናብ 38 ክብ ኣቢሉ ኣሎ። በዚ ኣሃዝ ድማ ሓሙሻይ ናይ ኩሉ ግዜ ብሉጽ ኣመዝጋቢ ሸቶ ዌስትሃም ንምዃን በቒዑ። ኣብዚ ዓመተ ስፖርት መሓመድ ቅዱስ ኣብ ኩሎም ውድድራት ካብ ዘመዝገቦም 10 ሸቶታት እቶም ትሽዓተ ኣብ ሜድኡ ለንደን ስታዲየም ዘመዝገቦም እዩ። ካብ ሜድኦም ብዘመዝገቦ ሸቶ ኣብ ኣንፊልድ 12 ሸቶ ኣመዝጊቡ ዘሎ ሙሓመድ ሳላሕ ጥራይ ይቕድሞ። ቶተንሃም ኣብ ሜድኣ ነታ ኣብ ብሉጽ ናይ ዓወት ጉዕዞ ዝወርሐት ኤቨርተን ዓዲማ ተጻዊታ። ናብ ምምዝጋብ ሸቶ ተመሊሱ ዝርከብ ኣጥቃዓይ ቶተንሃም ሪቻርልሰን ኣብ ታሽዓይ ደቂቕ ካብ ጆንሰን ዝተቐረበትሉ ኩዕሶ ብሉጽ ኣፈጻጽማ ዝተረኣየላ ሸቶ ኣመዝጊቡ። ሪቻርልሰን ኣቐዲሙ ብማልያ ኤቨርተን ተጻዊቱ ብምንባሩ ነቶም ናይ ቅድም ደገፍቱ ይቕሬታ ክሓትት ተራእዩ። ኣብ መበል 18 ደቂቕ ዝመጽእ ወርሒ ንቶተንሃም ሓዲጉ ናብ ዋንጫ ኤስያ ዝምርሕ ሶን ሂንግሚን ንመሪሕነት ቶተንሃም ናብ 2-0 ኣበሪኹ። እቲ ግጥም ድማ ብ2-0 መሪሕነት ቶተንሃም ንዕረፍቲ ኣምሪሑ። ድሕሪ ዕረፍቲ ኤቨርተን ኣብ መበል 82 ደቂቕ ብመንገዲ ኣንድሬ ጎመዝ ሸቶ ረኺባ። ድሕሪ ሸቶ ጎመዝ ኤቨርተን ብተደጋጋሚ ኣብ ልዕሊ መስመር ምክልኻል ቶተንሃም ጸቕጢ ክትፈጥር እኳ እንተተራእየት ሸቶ ክትረክብ ግን ኣይከኣለትን። ኣብዚ ግጥም ቶተንሃም ቅድሚ ዕረፍቲ ብዘመዝገበተን ክልተ ሸቶታት ተሓጊዛ ኣብ ልዕሊ ኤቨርተን 2-1 ተዓዊታ። ኣብዛ ግጥም ቶተንሃም መበል 30 ዓወታ ኣብ ልዕሊ ኤቨርተን ጸንቢላ። ቶተንሃም ኣብ መድረኽ ፕሪምየር ሊግ ልዕሊ ዝኾነት ጋንታ ኣብ ልዕሊ ኤቨርተን ዝበዝሐ ዓወት ኣለዋ። ኣጥቃዓይ ቶተንሃም ሪቻርልሰን ካብ ዳሕረዎት ሰለስተ ግጥማቱ ራብዐይቲ ሸቶ እዩ ኣመዝጊቡ። ቅድሚ እዚ ሪቻርልሰን ኣብ 40 ግጥማት እዩ ሰለስተ ሸቶ ኣመዝጊቡ ነይሩ። ብዘይካዚ ሪቻርልሰን ተጻዋታይ ኤቨርተን ዝነበረ እሞ ኣንጻራ ሸቶ ዘመዝገበ መበል 13 ተጻዋታይ ኮይኑ። ኣሰልጣኒ ኤቨርተን ሲያን ዳይች ናብ ሜዳ ቶተንሃም ተጓዒዙ ኣብ ዘካየዶም ሸውዓተ ግጥማት ክዕወት ኣይከኣለን። ኣብ ሽዱሽተ ክሰዓር እንከሎ ኣብ ሓንቲ ድማ ማዕረ ወጺኡ። ኣጥቃዓይ ቶተንሃም ሶን ሂንግሚን 18 ግጥማት ተላዒልዎ ኣብ ዘሎ ግጥማት ፕሪምየር ሊግ እንግሊዝ መበል 11 ሸቶ ኣመዝጊቡ። ሶን ኣብ መላእ ዝሓለፈ ዓመተ ውድድር 10 ሸቶታት ጥራይ እዩ ኣመዝጊቡ። ኣከፋፋሊ ኤቨርተን ኣንድሬ ጎመዝ ኣብ ፋልማይ ናይ ፕሪምየር ሊግ ጸወትኡ ናይዚ ዓመት እዩ ሸቶ ኣመዝጊቡ። ጎመዝ ንመወዳእታ ግዜ ሸቶ ዘመዝገበ ቅድሚ 71 ግጥማት ኣብ ለካቲት 2019 ኣንጻር ወልቭስ ዘመዝገባ ሸቶ እያ። ዝሓለፈ ሰሙን ንሓለቓ ጋንታ ቶም ሎኬር ብሕማም ልቢ ዝኸሰረትን ኣንጻር ቦርንማውዝ ተካይዶ ዝነበረት ግጥም ዝተሰረዛን ሉቶን ታውን ኩነተ ኣእምሮ ተጻወታ የሐዲሳ ኣብቲ ሓደገኛ እናኾነ ዝመጽእ ዘሎ ሜዳኣ ንኒውካስል ጸዊዓ ተጻዊታ። ሉቶን ኣከፋፋልያ ኣንድሮስ ታውንሰንድ ኣብ መበል 25 ደቂቕ ብዘቑጸረላ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኒውካስል ብተደጋጋሚ ናብ ልዳት ሉቶን ታውን ክጽጋዕ እኳ እንተተራየት ሸቶ ከተመዝግብ ግን ኣይከኣለትን። ብሉቶን ታውን 1-0 ተረቲዓ። ኒውካስል ኣብ ዝሓለፉ ኣርባዕተ ግጥማት ፕሪምየር ሊግ ተረቲዓ። ኣብ 21 ግጥማት ካብ ዝተረትዐቶ ኣብ ዝሓለፉ ኣርባዕተ ግጥማት ዝተረትዐቶ ይዛይድ። ሉቶን ታውን ካብ 17 ግጥማት ፕሪምየር ሊግ ናይዚ ዓመት ንፈለማ ግዜ ልዳታ ዓቂባ ወፂኣ። ብዘይካዚ እዛ ጋንታ ኣብዚ ዓመተ ስፖርት ኣብ ሜዳ ካብ ዘካየደቶም ትሽዓተ ግጥማት ኣብ ሸሞንተ ሸቶ ኣመዝጊባ። ሉቶን ታውን ኣብዚ ዓመት ካብ ዘመዝገበቶም 18 ሸቶታት እቶም ትሽዓተ ብመንገዲ ደው ዝበሉ ኳዓሳሱ ወይ ድማ ሴት ፒስስ ዘቑፀረቶም እያ። ኣብዛ ግጥም ቀረብ ዝገበረ ሮዝ ባርክለይ ኣብ ሕሉፍ ካብ ዝረኸበን ክለባት ኣብ ልዕሊ ኒውካስል ሸቶ ኣብ ምምዝጋብ ዝያዳ ተሳቲፉ። እዚ ኣከፋፋሊ ንኒውካስል ሓሙሽተ ሸቶ ከቑፅረላ እንከሎ ሓንቲ ዝተመዝገበታ ናይ ሸቶ ዕድል ድማ ፈጢሩ። ዝሓለፈ ሰሙን ብኒውካስል ዝተረትዐት ፉልሃም ኣብ ክራቨን ኮቴጅ ንበርንሌ ዓዲማ ተጻዊታ። እዘን ክልተ ክለባት ኣብ ቀዳማይ እብረ ሸቶ ከመዝግባ ኣይከኣላ ንዕረፍቲ ብዘይ ሸቶ ተፈላልየን። እዚ ግጥም ኣብ ታሪኽ ፕሪምየር ሊግ እንግሊዝ ንፈለማ ግዜ ብጓል 40 ዓመት ዝዕድሚኣ ጓል ኣንስተይቲ ማእከለይቲ ዳኛ ሬቤካ ዌሊች ተመሪሑ ጸወቱ ኣካይዱ። ድሕሪ ዕረፍቲ ኣብ መበል 47 ደቂቕ በርንለይ ብመንገዲ ኦዴበርት ሸቶ ብምምዝጋብ ንጸወታ 1-0 መሪሓ። በርንለይ ኣብ መበል 66 ደቂቕ ብመንገዲ ሳንዲበርግ ካልኣይቲ ሸቶ ወሲኻ ነቲ ግጥም ድማ 2-0 ተዓዊታትሉ። በርንለይ ኣብ ታሪኻ ንፈለማ ግዜ ኣብ ኩሎም ውድድራት ኣብ ሰለስተ ተኸታተልቲ እዋናት ንፉልሃም ካብ ሜዳ ወጻኢ ረቲዓታ። ኣብ ክልተ ተኸታተልቲ ግጥማት ፕሪምየር ሊግ ድማ ንፈለማ ግዜ ንፉልሃም ኣንበርኪኻታ። ኣብዚ ግጥም ወዲ 19 ዓመት 25 መዓልታትን ዝነበረ ዊልሶን ኦዴቤርት ኣብ ሓደ ጸወታ ሸቶን ቀረብን ዝገበረ ብዕድመ ዝነኣሰ ተጻዋታይ በርንለይ ኮይኑ። ኣጥቃዓይ በርንለይ ጄ ሮድሪገዝ ኣብዛ ጸወታ መበል 250 ናይ ፕሪምየር ሊግ ጸወቱ ኣካይዱ። ድሕሪ መጋቢት 2021 ንኣሽሊ ዌስትዊት ተኸቲሉ 250 ግጥማት ዘካየደ ተጻዋታይ በርንለይ ኮይኑ። ንዝሓለፉ ሓሙሽተ ዓመታት ዝመርሓን ድሕሪ ክልተ ዕቑዳት ናብ መድረኽ ፕሪምየር ሊግ እንግሊዝ ዝመለሳን ኣሰልጣንያ ስቲቭ ኩፐር ኣባሪራ ንፖርቱጋላዊ ናይ ቀደም ዓላሚ ቶተንሃምን ወልቭስን ዝነበረ ኑኖ ስፒሪቶ ሳንቶ ዝቖጸረት ኖቲንግሃም ፎረስት ኣብ ሜዳ ንቦርንማውዝ ዓዲማ ኣብ ትሕቲ ሓድሽ ዓላሚያ ሳንቶ ናይ ፈለማ ጸወታ ኣካይዳ። ተጻዋታይ ኖቲንግሃም ፎረስት ዊሊ ቦሊ ኣብ መበል 23 ደቂቕ ብክልተ ብጫ ብቀይሕ ካርድ ተባሪሩ ንክለቡ ንዝተረፈ ደቃይቕ ብጎደሎ ተጻወቲ ክትምክት ሓዲግዋ ወፂኡ። ቦርንማውዝ ንቕድሚ ዕረፍቲ ንጎደሎ ተጻወቲ ፎረስት ክትረብሓሉ ኣይከኣለትን። ንዕረፍቲ ብዘይ ሸቶ 0-0 ተፈላልያ። ድሕሪ ዕረፍቲ ኖቲንግሃም ፎረስት ኣብ መበል 47 ደቂቕ ብመንገዲ ኣንቶኒ ኢላንጋ መሪሕነት ሒዛ። ኣብ ብሉጽ ቁመና ዝርከብ ኣጥቃዓይ ቦርንማውዝ ዶሚኒክ ሶላንከ ኣብ መበል 51 ንጸወታ ማዕረ ዝገበረት ሸቶ ኣመዝጊቡ። ድሕሪ 7 ደቂቕ ሶላንከ ካልኣይቲ ሸቶ ወሲኹ። ቦርንማውዝ ድማ ንፈለማ ግዜ መሪሕነት ተረኪባ። ኣብ መበል 74 ደቂቕ ክሪስ ውድ ኖቲንግሃም ፎረስት ናብ ጸወታ ዝመለሰት ካልኣይቲ ሸቶ ወሲኹ። ጸወታ ማዕረ 2-2 ንኽዛዘም ኣብ ዝተቓረበሉ ሶላንከ ኣብ ተወሳኺ ደቂቕ ሃትሪክ ዝሰርሓላ ሳልሰይቲ ሸቶ ኣመዝጊቡ። ክለብ ቦርንማውዝ ድማ ኣብ ልዕሊ ኖቲንግሃም ፎረስት 3-2 ተዓዊታ። ቦርንማውዝ ኣብ ዳሕረዎት ሽዱሽተ ናይ ፕሪምየር ሊግ ግጥማታ ክትሰዓር ኣይከኣለትን። ኣብ ታሪኻ ንፈለማ ግዜ ኣብ ኣርባዕተ ተኸታተልቲ ግጥማት ተዓዊታ። ኣብዛ ግጥም ሰለስተ ሸቶ ዘመዝገበ ሶላንከ ኣብዚ መድረኽ ንፈለማ እዋን እዩ ሃትሪክ ሰሪሑ። ሶላንከ ኣብ ተወሳኺ ደቂቕ ብዘመዝገባ ሸቶ ሃትሪክ ዝሰርሐ 10ይ ተጻዋታይ ፕሪምየር ሊግ ኮይኑ። ሶላንከ ካብ 17 ግጥማት ናይዚ ዓመት መበል 11 ሸቶ እዩ ኣመዝጊቡ። ሶላንከ ኣቐዲሙ 10 ሸቶ ከመዝግብ 96 ግጥማት እዩ ወሲዱሉ። ኣንቶኒ ኢላንጋ ካብ 18 ግጥማት ፕሪምየር ሊግ ናይዚ ዓመት ኣብ ሸውዓተ ሸቶ ተሳቲፉ። ኣርባዕተ ሸቶ ከመዝግብ እንከሎ ሰለስተ ናይ ሸቶ ዕድላት ድማ ፈጢሩ። ኢላንጋ ምስ ማንቸስተር ዩናይትድ ብምዃን ኣካይድዎም ኣብ ዝነበረ 39 ግጥማት ሰለስተ ሸቶን ሰለስተ ቀረብን ጥራይ እዩ ገይሩ ነይሩ። ሰለስተ ካብ ዳሕረዎት ኣርባዕተ ሸቶ ክሪስ ውድ ብርእሱ ዘመዝገበን እየን። እዚ ኣጥቃዓይ ብድምር መበል 21 ሸቶ እዩ ብርእሱ ኣመዝጊቡ። ክሪስ ውድ ኣብ 2017 ኣብ ዓበይቲ መድረኻት ምጽዋት ካብ ዝጅምር 29 ሸቶታት ብርእሱ ዘመዝገበ ሃሪ ኬን ጥራይ ይቕድሞ። ዊሊ ቦሊ ኣብዛ ግጥም ሳልሰይቲ ናይ ፕሪምየር ሊግ እንግሊዝ ቀያሕ ካርድ እዩ ተራእይዎ። ሰለስቲኤን ድማ ኣብ ትሕቲ ህልዊ ኣሰልጣኒ ኑኖ ስፕሪቶ ሳንቶ እናተጻወተ እንከሎ ዝወሰደን እየን። እተን ክልተ ኣብ ወልቭስ እንከሎ ዝወሰደን ነይረን። ኣብ መወዳእታ ናይቲ ዕለት መላእ ኣፍቃሪ ኩዕሶ እግሪ ብሃንቀውታ ክጽበዮ ዝቐነየ ግጥም ኣርሰናል ኣንጻር ሊቨርፑል እዩ ኣብ ኣንፊልድ ተኻይዱ። ኣስቶን ቪላ ብዓርቢ ንሼፊልድ ዩናይትድ ክትረትዓ ብዘይምኽኣላ እዘን ክለባት ኣብ ዝነበሮ ደረጃ ኮይነን ግጥማተን ኣካይደን። ኣብዛ ግጥም ዝረትዐት ንበዓል ልደት መሪሓ ትኣቱ ብምንባራ ጽቡቕ ፋል ከሰንየን ኣብ ዝግጥም ሓዲኤን ዓወት ሒዘን ንምውጻኤን ጸወተን ፈሊመን። ኣርሰናል ኣብ ራብዓይ ደቂቕ ብመንገዲ ጋብርኤል ማግሃላስ ብዘቑጸረላ ሸቶ ኣቐዲማ ኣብ ኣንፊልድ መሪሕነት ሒዛ። ንዝተመዝገበታ ሸቶ ግብረ መልሲ ንምሃብ ዝተጓየየት ሊቨርፑል ኣብ መበል 29 ደቂቕ ሙሓመድ ሰላሕ ብዘቑጸረላ ሸቶ ተመዓራርያ። ንዕረፍቲ ድማ ኣርሰናል ክልተ ዕላመን ዝሓለዋ ሸውዓተ ፈተነታት ከተካይድ እንከላ፣ ሊቨርፑል ድማ ሓንቲ ዕላማ ዝሓለወት ኣርባዕተ ፈተነታት ኣካይዳ። ድሕሪ ዕረፍቲ ካብ ዓንዲ ልዳት ዝሃረመት ፈተነ ኣሌክሳንደር ኣርኖልድ ዝተራእየ ፍሉይ ተርእዮ ብዘይምንባሩ እቲ ልዑል ትጽቢት ዝተገብረሉ ግጥም ማዕረ 1-1 ተዛዚሙ። በዚ መሰረት ኣርሰናል ንመድረኽ ፕሪምየር ሊግ እንግሊዝ ብ40 ነጥቢ ቀዳመይቲ ኮይና ትመርሖ ኣላ። ሊቨርፑል ብ39 ነጥቢ ትስዕባ። ኣስቶን ቪላ ብተመሳሳሊ 39 ነጥቢ ብጸብለልታ ሸቶ ተበሊጻ ሳልሰይቲ፣ ቶተንሃም ብ36 ነጥቢ ራብዓይ ተርታ ሒዛ ኣላ። ሉቶን ብ12 ነጥቢ፣ በርንለይ ብ11 ነጥቢ፣ ሼፊልድ ዩናይትድ ድማ ብ9 ነጥቢ ኣብ መወዳእታ ደረጃ ዝርከባ ሰለስተ ክለባት እየን። ባርከ ዝኸበርኩም ተዓዘብቲ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።